ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብሰንበት 23 ሓምለ ኣብ ከተማ ፓሪስ ብእትካየድ ናይ መወዳእታ መድረኹ መጋረጅኡ ዝዓጹ ቱር ዲ ፍራንስ ቀዳም 22 ሓምለ ብመበል 20 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 133.5 ኪሎ ሜተር ዝርሕቀት ውድድር እዮም ኣካይዶም። እዛ መድረኽ ኣብ በሪኽ ቦታ ትዛዘም ብምንባር ዓቐብ ናይ ምሕኳር ዓቕሚ ዘለዎም ተቐዳደምቲ ናይዛ መድረኽ ክረብሑላ እዩ ትጽቢት ተገይሩላ። ኣብዛ መድረኽ 98 ነጥቢ እዩ ኣብ ናይ ዓቐብ ተቐሪቡ። ኣብ ቅድሚት ኣብ ዝህልዋ ሽዱሽተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ዝዕወት ተቐዳዳማይ ብድምር 37 ነጥቢ እዩ ናብ ሕሳቡ ኣታዊ ዝገብር ነይሩ። እዛ መድረኽ ንመዛዘሚት መድረኽ ስዒባ ብሕጽረታ ኣብ ካልኣይ ተርታ ዝተሰርዐት እያ። ነዛ መድረኽ ወናኒ ብጫ ማልያ ዮናስ ቪንጌጋርድ ክዕወተላ እዩ ቅድሚ ምጅማር ጸወታ ልዑል ግምት ረኺቡ። ንቪንጌጋርድ ተኸቲሎም ድማ ከም ታደይ ፖጋቻ፣ ፌሊክስ ጋል፣ ኣዳም ያተስ፣ ቲቦ ፒኖ፣ ሳይሞን ያተስ፣ ጁልዮ ቺኮነ፣ ካርሎስ ሮድሪገዝ፣ ፔሎ ቢልባኦን ዴቪድ ጋውድን ድማ ንቪንጌጋርድ ተኸቲሎም ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ ነይሮም። ጸወታ ምስ ፈለመ ድሕሪ 1 ኪሎ ሜተር ቤልጂማውያን ኣባል ጋንታ ሎቶ ደስቲኒ ቪክቶር ካምፔናርትስን ያስፐር ዲ ባይስትን ካብ ዓባይ ጉጅለ መሊቖም። እዞም ተቐዳደምቲ ኣብ መበል 114 ኪሎ ሜተር ብዓባይ ጉጅለ ተታሒዞም። ኣብ 113 ኪሎ ሜተር ኣብ ዓባይ ጉጅለ ብርክት ዝበለ መጥቃዕትታት ተቐዳደምቲ ውሒዙ። ኣብ 110 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣንበሳ ዓቐብ ኣባል ሊድል ትሬክ ጁልዮ ቺኮነ ቀዳማይ ብምእታው ሓሙሽተ ነጥቢ ወሲዱ። ማቲያስ ኬልሞንሰን ማድስ ፔደርሰንን ካልኣይን ሳልሳይን ብምእታዎም ብቐደም ተኸተል ሰለስተን ክልተ ነጥቢ ወሲዶም። ኣብ 99 ኪሎ ሜተር 19 ዝኣኽሉ ተቐዳደምቲ ካብ ዓባይ ጉጅለ መሊቖም ነበሩ። ኣብ 97 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ዴንማርካዊ ኣባል ሊድል ትሬክ ማድስ ፔደርሰን ቀዳማይ ብምእታው 20 ነጥቢ ወሲዱ። ማክስም ቫንጊልስን ኢዮን ኢዛጊረን ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ኣብ 91 ኪሎ ሜተር ዮናስ ቪንጌጋርድ ዝርከቦም 18 ተቐዳደምቲ ካብ ዓባይ ጉጅለ ሃዲሞም። ኣብ 90 ኪሎ ሜተር ኣብዛ ቀዳመይቲ ጉጅለ ብርክት ዝበሉ መጥቃዕትታት ተኻይዶም። ኣብ 89 ኪሎ ሜተር ኣባላት ቀዳመይቲ ጉጅለ ዝነበሩ ዮናስ ቪንጌጋርድ፣ ዲላን ቫን ባርለን ሚካኤል ኪዊቶውስክን ብዓባይ ጉጅለ ተጎቢጦም። ኣብ 77 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ቅጽበታዊ ውድድር ኢጣልያዊ ጁልዮ ቺኮነ ደጊሙ ቀዳማይ ብምእታው ሓሙሽተ ነጥቢ ወሲዱ። ቺኮነ ኣብዛ መድረኽ ዝተወሰነ ነጥቢ እንተኸሲቡ ኣንበሳ ዓቐብ ናይዚ ውድድር ምዕዋቱ ኣረጋጊጹ ናብ መዛዘሚት መድረኽ ክኣቱ እዩ። ንጁልዮ ቺኮነ፣ ማቲያስ ኬልሞንሰ፣ ቶማስ ፒድኮክ፣ ዋረን ባርጊል፣ ማክሲም ቫንጊልስን ዝኣመሰሉ ሸውዓተ ተቐዳደምቲ ዝነበርዋ ጉጅለ ኣብ ቅድሚት ተመስሪታ ኣላ። ኣብ 68 ኪሎ ሜተር ኣብ ዝነበረት ሳልሰይቲ ናይ ዓቐብ ቅጽበታዊ ውድድር ጁልዮ ቺኮነ ቀዳማይ ብምእታው ሓሙሽተ ነጥቢ ወሲዱ። ቺኮነ ክሳብ እዛ እዋን እዚኣ ኣብዛ ዕለት 15 ናይ ኣንበሳ ዓቐብ ነጥቢ ኣኪቡ ኣሎ። ኣብ ዝቕጽላ ናይ ዓቐብ ቅጽበታዊ ውድድር ምስ ዝዕወተለን እቲ ናይ ዓቐብ ነጥቡ ከብርኽ እዩ። ኣብ 62 ኪሎ ሜተር ቫለንቲን ማዶውስ፣ ሪጎበርቶ ኡራንን ኬቨን ቬርሜርከን ንቐዳመይቲ ጉጅለ ተወሲኾማ። ቁጽሪ ኣባላት ቀዳመይቲ ጉጅለ ድማ ናብ 10 ዓሪጉ። ኣብ 58 ኪሎ ሜተር ኣባላት ሕቡራት ኢማራት ዓረብ ሚካኤል በርግን ማርክ ሶለርን ንዓባይ ጉጅለ ይቕልስዋ ነበሩ። ኣብ 54 ኪሎ ሜተር ኣብ ዝነበረት ራብዐይቲ ናይ ዓቐብ ቅጽበታዊ ውድድር ጁልዮ ቺኮነ ቀዳማይ ብምእታው ክልተ ነጥቢ ወሲዱ። ጁልዮ ቺኮነ ዝኾነ ጸገም ከየጋጠሞ መዛዘሚ ሕንጻጽ እንተረጊጹ ኣንበሳ ዓቐብ ናይዚ ውድድር ኮይኑ ምዕዋቱ ኣረጋጊጹ ኣሎ። ኣብ ቀዳመይቲ ጉጅለ ካብ ዝነበሩ 10 ተቐዳደምቲ ኣብዚ ሓድሽ ዓመተ ስፖርት ዝበዝሕ ዓወት ዘመዝገበ ዴንማርካዊ ኣባል ትሬክ ማቲያስ ኬልሞንሰ እዩ። እዚ ተቐዳዳማይ ኣብዚ ዓመተ ስፖርት ሓሙሽተ ናይ መድረኽ ዓወታት እዩ ተጎናጺፉ። ኣብ 34 ኪሎ ሜተር ስኬልሞንሰ ካብዛ ቀዳመይቲ ጉጅለ ተሪፉ። እዚ ተቐዳዳማይ ድሕሪ 1 ኪሎ ሜተር ብዓባይ ጉጅለ ተዋሒጡ። ኣብ 31 ኪሎ ሜተር ኣባላት ቀዳመይቲ ጉጅለ ዝጸንሑ ሪጎበርቶ ኡራን ማክሲም ቫንጊልስ ብዓባይ ጉጅለ ተጎቢጦም። ቲቦ ፒኖ ናህሩ ኣዛይዱ ንቕድሚት ወጺኡ። ፒኖት ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ ዓመትን 34 መዓልታትን ኣብ ሻውዓይ መድረኽ ዙር ስዊዝ ናይ ዝሓለፈ ዓመት እዩ። ኣብ 25 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቲቦ ፒኖ ቀዳማይ ብምእታው 10 ነጥቢ ወሲዱ። ቶማስ ፒድኮክን ዋረን ባርጊልን ካልኣይን ሳልሳይን ብምእታዎም ብቐደም ሰዓብ ሸሞንተን ሽዱሽተ ነጥቢ ወሲዶም። ኣብ 13 ኪሎ ሜተር ስሎቬንያዊ ታደይ ፖጋቻ ካብታ ንሓያላት ተቐዳደምቲ ሒዛ ዝነበረት ጉጅለ ሞሊቑ። ቪንጌጋርድ ትም ኢሉ ክዕዘቦ ኣይመረጸን ተኸቲልዎ። ኣብ 12 ኪሎ ሜተር ታደይ ፖጋቻ፣ ዮናስ ቪንጌጋርድን ፌሊክስ ጋልን ነታ ብቲቦ ፒኖ፣ ዋረን ባርጊልን ቶማስ ፒድኮክን ትቕለስ ዝነበረት ጉጅለ ኣርኪቦማ ገዲፎማ ጉዕዞኦም ቀጸሉ። ኣብ ቀዳመይቲ ጉጅለ ካብ ዝነበሩ ሰለስተ ተቐዳደምቲ ሰለስቲኦም ኣብዚ ዝካየድ ዘሎ ውድድር ናይ መድረኽ ዓወት ኣመዝጊቦም ዝጸንሑ እዮም። ታደይ ፖጋቻ ኣብ ሮታ ቪንጌጋርድ ብምዃን ንመጥቃዕቲ ድሉው ዝነበረ ይመስል። ኣብ 7.7 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኦስትርያዊ ፌሊክስ ጋል ቀዳማይ ብምእታው 10 ነጥቢ ወሲዱ። ዮናስ ቪንጌጋርድን ታደይ ፖጋቻን ካልኣይን ሳልሳይን ብምእታዎም ብቕደም ተኸተል 8ን 6 ነጥቢ ወሲዶም። ጸወታ ንኽዛዘም 4.7 ኪሎ ሜተር ምስ ተረፎ ኣሕዋት ደቂ ያተስ ኣዳምን ሳይሞንን ንቐዳመይቲ ጉጅለ ተጸንቢሮማ። ኣዳም ያተስ ኣብ ቀዳመይቲ ጉጅለ እግሩ ምስ ኣንበረ ንወዲ ጋንቱ ታደይ ፖጋቻ ንምስራሕ እዩ ነዛ ጉጅለ ክቕልሳ ጀሚሩ። ነዛ ጉጅለ ወጢጡ ድማ ኣብ መስመር ቅጽበታዊ ውድድር ኣብጺሕዋ። ቪንጌጋርድ ኣብ መወዳእታ ሜትሮታት እዩ ኣቐዲሙ ቅጽበታዊ ውድድር ጀሚሩ እኳ እንተነበረ፣ ኣብ ቅጽበታዊ ውድድር ንፖጋቻ ክስዕሮ ኣጸጋሚ ስለ ዝነበረ ታደይ ፖጋቻ እዩ ንቪንጌጋርድ ብዘእምን ቅጽበታዊ ውድድር ረቲዑ ንውድድሩ ብ3 ሰዓትን 27 ደቂቕን 18 ካልኢትን ብምዝዛም ዕዉት መበል 20 መድረኽ ቱር ዲ ፍራንስ ኮይኑ ውድድሩ ዛዚሙ። ኦስትርያዊ ፌሊክስ ጋል እውን ንቪንጌጋርድ ቀዲሙ ካልኣይ ክኣቱ እንከሎ፣ ዮናስ ቪንጌጋርድ ድማ ሳልሳይ ተርታ ሒዙ ኣትዩ። ኤርትራዊ ኣባል ጋንታ ኢንተርማርሼ ዋንቲ ሰርከስ ቢንያም ግርማይ መበል 137 ተርታ ሒዙ ውድድሩ ዛዚሙ። ኣብዛ መድረኽ ኣባል ጋንታ EFDJ ቲቦ ፒኔት እዩ ኣግረሲቭ ራይደር ናይዛ መድረኽ ኮይኑ ተጸዊዑ። በዚ መሰረት ኣባል ጋንታ ያምቦ ቪዝማ ዴንማርካዊ ዮናስ ቪንጌጋርድ ብ79 ሰዓትን 16 ደቂቕን 38 ካልኢትን ንካልኣይ ተኸታታሊ ዓመቱ ዕዉት ቱር ዲ ፍራንስ ምዃኑ ኣረጋጊጹ ናብ መዛዘሚት መድረኽ ከቕንዕ እዩ። ኣብ ዝሓለፉ ክልተ ተኸታተልቲ ዓመታት ብቪንጌጋርድ ዝተረትዐ ታደይ ፖጋቻ ብ7 ደቂቕን 29 ካልኢትን ድሒሩ ካልኣይ፣ ብሪጣንያዊ ኣዳም ያተስ ብ10 ደቂቕን 56 ካልኢትን ድሒሩ ሳልሳይ ተርታ ሒዙ ምዕዋቱ ኣረጋጊጹ። ቢንያም ግርማይ መበል 125 ተርታ ሒዙ ናብ መዛዘሚት መድረኽ ኣቕኒዑ ኣሎ። ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ብ377 ነጥቢ ቀጠልያ ናይ ነጥቢ ማልያ ምዕዋቱ ኣረጋጊጹ። ዴንማርካዊ ኣባል ሊድል ትሬክ ማድስ ፔደርሰን ብ258 ነጥቢ ካልኣይ፣ ፈረንሳዊ ኣባል ጋንታ ኮፊድስ ብሪያን ኮካርድ ብ188 ነጥቢ ሳልሳይ ተርታ ሒዙ። ቢንያም ግርማይ ብ90 ነጥቢ መበል 12 ተርታ ሒዙ ኣሎ። ኢጣልያዊ ኣባል ጋንታ ሊድል ትሬክ ጁልዮ ቺኮነ ብ105 ነጥቢ ኣንበሳ ዓቐብ ቱር ዲ ፍራንስ ምዕዋቱ ኣረጋጊጹ። ኦስትርያዊ ኣባል AG2R ፌሊክስ ጋል ብ92 ነጥቢ ካልኣይ፣ ዴንማርካዊ ዮናስ ቪንጌጋርድ ብ89 ነጥቢ ሳልሳይ ተርታ ሒዙ። ስሎቬንያዊ ታደይ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ተዓዊቱ። ስጳኛዊ ካርሎስ ሮድሪገዝ ብ5 ደቂቕን 28 ካልኢትን ድሒሩ ካልኣይ፣ ኦስትርያዊ ፌሊክስ ጋል ብ8 ደቂቕን 40 ካልኢትን ድሒሩ ሳልሳይ ተርታ ሒዙ። ቢንያም ግርማይ መበል 21 ተርታ ሒዙ። ብጋንታ ሆላንዳዊት ያምቦ ቪዝማ ቀዳመይቲ ኮይና ምዕዋታ ኣረጋጊጻ። ጋንታ ሕቡራት ኢማራት ዓረብ ብ13 ደቂቕን 49 ካልኢትን ድሒራ ካልኣይቲ፣ ኢኒዮስ ድማ ብ27 ደቂቕን 38 ካልኢትን ድሒራ ሳልሳይ ተርታ ሒዛ ውድድራ ዛዚማ። ጋንታ ኢንተርማርሼ ዋንቲ ሰርከስ መበል 16 ተርታ ሒዛ ናብ መዛዘሚት መድረኽ ኣቕኒዓ ኣላ። ቱር ዲ ፍራንስ ሰንበት 23 ሓምለ ኣብ ጎደናታት ከተማ ፓሪስ ብዝካየድ ናይ ጽርግያ ውድድር መጋረጅኡ ክዓጽ እዩ። ተቐዳደምቲ ድማ ኣብዛ መዛዘሚት መድረኽ 115.1 ኪሎ ሜተር ዝርሕቀት ውድድር ከካይዱ እዮም። እዛ መድረኽ ቢንያም ግርማይ ታሪኽ ንክሰርሓላ እታ እንኮ ተሪፋ ዘላ መድረኽ እያ። ቢኒ ኣብዛ መድረኽ ቀዳማይ ኮይኑ ምስ ዝዕወት ብርክት ዝበለ ክብረ ወሰናት እዩ ክሰብር። ናይ ፈለማ ኤርትራዊ ተዓዋቲ መድረኽ ቱር ዲ ፍራንስ፣ ናይ ፈለማ ኣፍሪቃዊ ዕዉት መበል 21 መድረኽ ቱር ዲ ፍራንስ ናይ ምዃን ትኽእሉ ክሰፍሕ እዩ። ቢኒ ኣብዛ መዛዘሚት መድረኽ እቲ ዝድለ ሓገዝ ጋንታ እንተረኺቡ በዓል ያስፐር ፊሊፕሰን ኣይንታዩን እዮም። ጽቡቕ ዕድል ንቢንያም ግርማይ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።